እዛ ምልክዕቲ ጎርዞ ስለ ዘፍቀረት ጥራሕ ን25 ዓመታት ዝኣክል ኣብ ገዝኣ ንኽትዳጎን ኣዲኣ ፈረደታ። ንምንታይ? ሰላም ክቡራት ተኸታተልቲ መደብ ብርሃን ሪከርድስ፣ ንሎሚ እውን ሓደ ዛንታ ኣሕጺረ ሒዘልኩም መጺአ ኣለኹ። ክሳብ መወዳእታ ንኽትከታተሉኒ ብኽብሪ ይዕድም። ተላለይዋ፣ ብላንች ሞኔር ትበሃል። መወዳድርቲ ኣልቦ ዝኾነት ምልክዕቲ ጓል ሄዋን። ብዙሓት ኣወዳት ሃነን ዘበለትን ንኽውንንዋ ዋላ እኳ ላዕልን ታሕትን እንተበሉ፣ ውቃበኣ ግን ኣብ ሓደ ድኻ ዕድሚኡ ዝሸምገለ ጠበቓ ዓረፈ። ኣዲኣ ነዚ ነገር ምስ ሰምዐት ግን ክትቕበሎ ኣይከኣለትን። ኮርያ። ኣናጹን ትዃናትን ቁንጪ ንኽትሕየር ወሰነት። ኣእተወታ እውን። ኣብ ናይ ንውሓት መዓልቲ እቲ ተፍቅሮ ዝነበረት ጠበቓ ዋላ እኳ ተረስዐቶ፣ ኣዲኣ ግን ክትወጽእ ኣይደለየትን። ከምዚ እናበለ ኸኣ ን25 ዓመታት ዝኣክል ንፋስ ዓለም ከይረኣየት ሓለፈቶ። ኣብቲ ፈለማ እዋን እቶም ጎረባብታ ዋላ እኳ ብዛዕባኣ ይሓቱ እንተነበሩ፣ ኣዲኣ ግን ከምዚ በለቶም። ጓላ የእምሮኣ ከም ዝሰሓተትን ንኸይትጠፍኣ ድማ ከም ዝኣሰረታን ነገረቶም። እዚታት ምስ ሰምዑ ደሃይ ዝሓቱ ዝነበሩ ቀስ ብቐስ ጠፍኡ። ኣብቲ መወዳእታ እዋን ሓደ ነገር ተፈጸመ። ነዛ ምልክዕቲ ጓል ሄዋን ፈጣሪ ይኣኽለኪ ግዲ ኢልዋ፣ መንነቱ ዘይተፈልጠ ግለሰብ ናብ መንግስቲ ፈረንሳይ ብዛዕባ እታ ቆልዓ ተኣሲራትሉ ዘላ ቦታን ካልኦት ሓበሬታታትን ዝሓውስ ተለኣኸ። ሳላ እዚ ሰብ ከኣ እዛ ምልክዕቲ ጓል ሄዋን ነብሳ ዝተጓሳቖለን ዝሓመመትን ጓል 50 ዓመት ኮይና ካብቲ ናይ ኣዲኣ እሱር ሓራ ወጸት። ይገርም እዩ። ሕስድና ማዕረ ክንደይ ከም ዘዕውረካ ካብዛ ኣዶ ንምሃር። ኮይኑ ግና ፍቕሪ ናጽነት እዩ ዝደሊ። ናጽነት ተሃልዩ ኸኣ ፍቕሪ ኣሎ። ፍቕሪ እዩ ነባሪ። ክቡራት ቤተሰብ፣ ኣብ ቀጻሊ ክሳብ ንራኸብ ሰሰናዩ ተመንየ። ቻው ቻው።